ሃናጺ ኣካለይ፣ ሰዃዒ ትንፋሰይ፣ ካባኻዩ ተስፋይ፣ ኣምላኽ ፈጣሪየይ። ርድኣኒ፣ ተመልከተኒ፣ መሓረኒ፣ ፈውሰኒ፣ ሕያዋይ ሳምራዊ። ኣብ ውሽጥን ኣብ ወጻእን ዘለኹም ኣሕዋተይ ይኹን ፈተውተይ፣ ከምኡ እውን ግዱሳት ገበርቲ ሰናይ፣ ኣነ ዮሃንስ ዓንደ ተወልደ ይበሃል። ምምሕዳር ኣርባዕተ ኣስመራ ዝቕመጠሉ ማለት እዩ። ወደይ እስሮም ዮሃንስ ዓንደ ብዕለት 22 ወርሒ 6 2017 ምስ ሓደ እንዳ ፋጉሎ ዝሰርሕ ኣብ መደበር ምሕረተኣብ ተስፋገርጊስ ዝበሃል እናሰርሐ ከሎ፣ መላዲስኮ እንዳቆረጸ ከሎ ካብኡ ነጢራ ናብ ርእሱ ኣትያ። ዕለት 22 ኣብዚ ኣትዩ፣ ዕለት 23 ከኣ ቻይናውያን መጥባሕቲ ገይሮም ኣብ ርእሱ ዝጸንሐ ሽክና ስብርባርን ናይ ዲስኮን ኣውጺኦም ከተብቅዕ ሓውያ። እንደገና ብድሕሪኡ እውን ኣብ ዓመታ ከኣ ርኽሲ ገይራ ሕበጥ ገይራ። ዕለት 1 ወርሒ 2 2018 ከኣ ጀርመናውያን መጥባሕቲ ገይሮምሉ ከብቅዕ ምንም ምንም ኣይሓወየትን። ብድሕሪኡ እውን ሕጂ ኣብዚ 2023 2024 ከኣ ምስ ተቐንዘወ ኣብ ኦረታ ወሲድናዮ። ሕክምና ሲቲ ስካን ምስ ኣልዓልዎ ኣብ ውሽጢ ሃገር ኤርትራ ክሕከም ኣይክእልን እዩ ናብ ደገ ብምባል ክሕክምዎ ኣይከኣሉን። እዚ ኩነታት ኣጋጢምዎ ዘሎ ኣብ ጥዕንኡ መንጋግኡ ኣይክፈትን እዩ። እንጀራ እውን ኣይበልዕን እዩ። በቃ በጀካ ፈሳሲ፣ ከምኡ ከዓ ረቂቕ ጌርካ ከም ናይ ሩዝ መሳሊ፣ ከም ናይ ጣይታ ሽሮ ጌርካ ኣለምሊምካ ተዘይኮይኑ መንጋግኡ ኣይክፈትን እዩ። ምሕያኽ እንጀራ ክበልዕ ዋላ ሓንቲ ኣይክእልን እዩ። ስለዚ ኣብ ሕማቕ ኩነታት እዩ ዝርከብ ዘሎ። ስለዚ ሕጂ ኣብዚ እዋን እዚ እዚ ቆልዓ ንህይወት ምድሓን ከቢድ ነገር ኣጋጢሙና ሽግር ስለ ዘሎ ዝወደይ፣ ኩላትኩም ፈተውትን ኣሕዋትን ገበርቲ ሰናይን ዓቕምኹም ሓጊዝኩም ንሕክምና ክግበረሉ ንደገ ይበሃል ስለ ዘሎ፣ ነታ ወረቐት እውን ነታ ሓከይም ምስ ሃቡና ንደገ ንጀርመን ሰዲድናያ፣ 80,000 ዶላር በጽሕ ኢሎም ስለ ዝበሉና፣ እዚ ካብ ዓቕምና ወላዕሊ ስለ ዝኾንኩም ከከም ዓቕምኹም ህይወት ክተድሕኑ ብትሕትና ልመና የቕርብ ኣለኹ። ኣነ ትምኒት ምስጋና ይበሃል። ወዲ ኤስሮም ዮሃንስ ሓደጋ ስለ ዘጋጠሞ ዓቕምኹም ኣሕዋተይ ሓግዙኒ። ሰላማት ኣብ ውሽጥን ኣብ ደገን ትርከቡ ኣሕዋተይ ኤርትራውያን፣ ኣነ ኤስሮም ዮሃንስ ዓንደ ዝተባሃልኩ ኣብ መደበር እንዳሰራሕኩ ወዲ 13 ዓመት እንከለኹ ብዘጋጠመኒ ማህረምቲ ናይ ርእሲ፣ ካብኡ ስጋብ ሕጂ እውን ብዘገበለይ ክልተ ግዜ መጥባሕቲ ስጋብ ሕጂ ጸኒሐ። ሕጂ ከላይ ኣብዚ ሕጂ ግዜ ብዝገበርኩ ውጽኢት ንወጻኢ ሃገር ኬድካ ትሕከም ኣለካ ስለ ዝተባሃልኩ፣ ኣሕዋተይ ዓዓቕምኹም ክትሕግዙኒ ብትሕትና ይላቦ። እቲ ዝተገበረለይ ማህረምቲ ምብላዕ፣ ትርር ዝበለ ምብላዕን ትርር ዝበለ ምሕያኽን ስለ ዝኸልአኒ ጸገም ስለ ዝገበረለይ፣ ሕጂ ከላይ ስጋብ ሕጂ ብኸምኡ ጸኒሐ። ሕጂ ከላይ ኣዝዩ ስለ ዝኸበደኒ ንወጻኢ ሃገር ኬድካ ንመሐከሚ ከላይ 80,000 ዶላር ስለ ዝተባሃልኩ፣ ኣሕዋተይ ዓዓቕምኹም ክትሕግዙኒ ብትሕትና እሓትት። ሰብ ዘይውሱን ዘይምሉእ ዓቕሙ፣ ጥዕና ክህብ ዝሓጽሮ ጉልበቱ፣ ከኣሊ ኩሉ እዩ እቲ ኣምላኽ ዝኣምኖ። ጥዒ ከመስግኖ እንታይ ይሰኣኖ? ከኣሊ ኩሉ እዩ እቲ ኣምላኽ ዝኣምኖ። ጥዒ ከመስግኖ እንታይ ይሰኣኖ?